بزي حسبتو أما عمق فورو تشميما فغري كنزي مثلن النيرو فغري بتم أفكرناكي اندابلو زمزوا سبات امبر أب نفسا فتيناتو أيتفلتن سلام كورات بيتساب كميك أنيكم سلام كتكونوا بعالتم لتسفاي بار كورات حواتي لما عندما آزيا مهاريتن مساريتن زولكوا حصار البولد حيزلكم متينيخو مبار نفتيخموا بلايك جمروا حديثهم لما سبسكرايب دابوركم بيتسوكنوا ناوزا البولد قبلكمي سنعي صانحيت سوليانا قوال 23 عامد كوينا صبوت الحبري قربتا كدريتي صبر رئيسا ماخلا نابكسادا ورزبلة نوح زبلت بطقرطي أكالات التوننيا أزيا تبهاجيتونيا كابزي زنقل خاء أب كبابيا بزحات ودات يزنبيو يوم سوليانا أزيا مستوعاليت قرب دما ترزبلتونيا كافتم نعلامي زقدم كرم علامي زخنا حد شوت كجمراي دلني زولو سوات حنتيا كمتن بملكعنن بطبقن زتاللاون أيقونتن مزايا أرحقا التتمت قوال هوانيا كافتي كل سب زحالفو بزح شكرن مكران يحلفا بحيل زقاير عملاق أون أب أوروبا أب سويدنيا تنبر صبقون تقبلتا نتي عدي أزيا فتياتو أبتي هاجر عمد جيرا أب تمرتي يانيرا كاب تمرتي أب تملسلو أب زنبرت جيزة كاب ترين وريدا نجزاوتا بإجرا أب اتقوعزل زنبرت برحقت نابا قصو كمت بغمانو أزيز مارخ من سي مسرايت بوشتا عادن نغطو من قدا قتلت نسو نابا مغراب قتلا نسو كل جيزيو زريعة أفتا معنتي أون كساب اتمتزيو زبيانيرو أفتغا مسبسحة كا بفشختا عداو سريدو حروي بحال بلا سوليانا كم سنبيد إلا الطفا إذا أيسدرسلون نسخا صبغتي سلامتا إخي سلامتا كندي واقعو زخفل تخوينو كخفل ناداوكي كجبت علني بلا فشخ اندابلا نساهون فشختا أسنيا إيدا سريدا سوليانا بلتو السؤون حري نسما أدنيعو دحري مهاب أبزي جزاوتي كلو جزئي زريكي قربتكي أبزي فيكي جزاي بلا صبوغ تلاليوم تلفون تغايروم تفلاليو سوليانا نقلت كويناتو زي تفلت بو كتحسب جمرت اتن زتزاربا قالات كلن أبازانا اندامتا يدقاقما ملكعو قمونو أب رئسا اندامتا داقماي بعلا بزسالوتو أبتي جزا تريو نسمو ون مسكلو نقرو تغيب كينا يعرخي باتا نسخاني بحقي حريخا قابلت أب كمزين كلا تكس مزيوا عازيات حقوسا كدانا كي كيرت كي تحاصبت ون فرق ساعات مسو تزحفت سوليانا بزي حسبتو أما عمق فروت شممت فغري كمزي أي مثلن النيرو فغري بتم أفكرناكي اندابلو زمزوا سبات امبر أب نفسا فتيناتو أي تفلتن حروي كمي جيرة أب فغري يودعا زبل نيرو حسبو قلت في سميرلو سوليانا بفغرو تلل إلى حري أب سويدن نوح يجيرو كبابي 4 عامت 5 عامت ناتي زبلو سراح مكينا ألو سويدن أطبق أصل زفلتا أب ترفي جيزو ألو أب زبهالو بوتاتات كزاورا جمرا دارغا أب حدي جزاون قوموتو جمرو
ጎረባብቲ ስለ ዝኾኑ ኣብ ክልቲኡ ገዛ እንዳኸዱ ኩሉ ነገሮም ዳርጋ ብሓደ እዩ ኮይኑ ድሕሪዚ ጥዑም ናይ ፍቕሪ ጊዜኦም ግን ሕሩይ ሃንደበት ጠባዩ ክቃየር ጀመረ። ጠቕላላ ተገዳስነቱ ናብ ዜሮ ወረደ። ሕሩይ ንግዚኡ እዩ ምሳኣ ይመጽእ ነይሩ። ከምቲ መልክዐኛ ኣበረኛ ዝበሃል ጽባቐኡ ተጠቒሙ ብዙሓት ደቂ ኣንስትዮ ኣብ ምህዳን እዩ ዘሕልፎ ነይሩ። ሶልያና እውን ዕጫናተን ካልኦት በፂሕዋ ምስኪን ምሳኺ ዝነበረኒ ግዜ ወዲኤ ኢሉ ምስ ካልእ ክወፅእ ጀመረ። ሶልያና ኣመና ተጎዲኣ ዘይትፈልጦ ህይወት ኣርእዩ ብዘይትፈልጦ መዓሙቕ ናይ ፍቕሪ የእትዩ ገዲፍዋ። ኣብ ከባቢኣ ኮይኑ ክትርስዖ ስለ ዝኸበዳ ካብቲ ዝነበረቶ ገዛውቲ ቀይራ ግን ወይከ ክትርስዖ ኣይከኣለትን። መመሊሳ ተፍቅሮን ትናፍቆን ህይወታ ተበላሽዩ ካብ ትምህርታ ተመዛቢላ 2 ግዜ ተራያ እታ መስተውዓሊት ሶልያና ብዝኾነ ሽግር ዘይትፈልጥ ብፍቕሪ ተሳዒራ ነዚ ዝረኣያ መሓዙታ ካብዚ ከውፅኣ ብዙሕ ፂዒረን እየን። ብደገፍቲ ፈተውታ እውን ካብቲ ዝነበረቶ ቁሩብ ተመሓይሻያ ነፍሳ ክትፈልጠሉ ኣብ ጀመረት እውን ሓደ መዓልቲ ሙሉእ ለይቲ መስተ ክትሰቲ ሓደረት። ወጋሕታ ደቂሳ ሙሉእ መዓልቲ ደቂሳ ውዒላ ሰዓት 4 ተባራቢራ ኣዳዋ ናብታ ትረኣሳ ብምስዳድ ከዓ ሞባይላ ኣልዒላ ቴክስት ናብ ቴሌግራም ብምእታው ናብ ሕሩይ ቴክስት ክትጽሕፍ ጀመረት። መጀመርታ ብሰላምታ ክጅምሮ ምክንያቱ ኣብ ዝሃለኻ ሃሊኻ ሰላምን ጥዕናን እየ ዝምነየልካ። ኣነ ከምዚ ናትካ ልቢ ኣይብለይን ንምንታይ ትጽሕፈለይ ኣላ ዶ ትብል ትህሉ ፍቕረይ ነበር ፍቓደይ ብዘይተረድአኒ ኣዳወይን ኣጋረይን ኣመዓራርየ ናብ ብቐሊል ክፍትሐሉ ዘይኽእል ሰንሰለት ማእሰርቲ ፍቕርኻ የእትየዮ። በቃ ዓዲ ውዒል ኮይነ ንኽትንቀሳቐስ እግሪ ጥራይ ኣይኮነን ዘድልየካ እቲ ቀዳማይን ቀንድን ተስፋን ሞራልን እዩ። ናተይ ተስፋ ሞራልን ግና ካብታ ንስኻ ካባይ ትፈለኸላ መዓልቲ ጠፊ እዩ። ክመልሰኳ ኣይከኣልኩን። ንኽስዕረካ ብዙሕ ፂዒረ ንኽርስዐካ እውን ብዙሕ ፈቲነ ግንካ ኣይኮነለይን ኣይከኣልኩን። መመሊሰይ ናፍቐካ ትግረም ዶ ትህሉ? ንዝበደለካን ዝሓሾ መሪፁ ገዲፍካ ንዝኸደን ቁልሕ ኢሉ ዘይርኤካ ከመይ ከም ዘለኻ ሓቲቱካ ዘይፈልጥ ይናፍቐካ ዶ ኢልካ ናተይሲ ይገርም እዩ። ኣነ ድየ ሰነፍ ኮይነ ወይስ ናይ ፍቕሪ ነገር ከምኡ ኮይኑ ንዓኻ ረሲዐ ህይወተይ ክመርሕ ተጸጊመ መዓልታዊ ኣብ ሓሳበይ ኣለኻ። እዛ መዓልቲ እዚኣ እውን ካብተን ዘይርስዐን መዓልትታት እያ። ብዙሕ ጽቡቕ ዘሕለፈላ እያ። ንስኻ ከምዘይ እትዝክራ ይፈልጥ እየ። ምክንያቱ ንስኻ ካብ ካልእ ምቁርን ህይወት ከም ዘለኻ ይፈልጥ እየ። ኣነ ግን ኣብታ ዝገደፍካኒ ዘለኹ ነታ ክብርቲ ዕለት ፍቕርና ብድሙቕ ፍሽኽታ ሓጎስን ነብዕለላ ዝነበርና በይነይ ኣብ ጸልማት እንዳነባዕኹ የሕልፋ ኣለኹ። ነዚ ጽሕፍቲ ምስ ኣንበብካ ብዝኾነ ክስምዓካ ኣይደልን እየ። ክወቕሰካ ኢለውን ኣይኮንኩን። ኣምላኽ ይመስገን ካብቲ ማሊ ሎሚ ይሕሸኒ፣ ካብ ሎሚ ድማ ጽባሕ ከም ዝሐይሽ እውን ኣይጠራጠርን እየ። እንተ ንዓኻ ግን ኣምላኽ ማስጣይ ከየውርደልካ ደጋጊመ እየ ዝጽልየልካ። ክፉእኻ እዚ ኣነ ዘሕልፎ ዘለኹ ኣባኻ ክሪኦ ኣይደልን እየ። ባህረይ እውን ሕነ ምፍላይ ከም ዘይፈቱ ንስኻ ትፈልጥ ኢኻ። ፍቕረይ ነበር ስሰናይ ንዓኻ ሎሚ ቁሩብ ህይወተይ ክቕይር ይፍትን ኣለኹ። ድሕሪ ብዙሕ ምፍሓኽ ከዓ ሓፍ ኢለ ተሲኤ ብእግረይ ደልዲለ ከም ዝረግጽ ኣይጠራጠርን እየ። ምክንያቱ
ምክንያቱ እቶም ኣዝዩ ሕማቕ ኣሰቃቂ ቦታ ኣብ ጎነይ ኮይኖም ዘይክፈል ከፊሎም ዘብፅሑኒ ስድራይ ውዕለቶም ከይመለስኩ ኣብ ከምዚ ወዲቐ ንሳቶም ግና ከማኻ ኣይኮኑን ኣዝዮም ጽኑዓት እዮም ኣብ ጎነይ ኮይኖም እቲ ንስኻ ዝወሰድካዮ ሞራለይን ሓይለይን ክምልሱ ላዕልን ታሕትን ኢሎም ኣብዚ ሰዓት ኣብፂሖምኒ ንኣምላኽ ድማ ኣዝየ እየ ዘመስግኖ ገዲፎምኒ ዘይገድፉ ስድራይን መሓዝተይን ስለ ዝዓደለኒ ኢለ ጽሑፈይ ብምስዳድ ሞባይለይ ኣቐሚጠ ካብታ መዓንቲ ሞራለይ ከብ ኣቢለ ንኽትሕዘለይ ምስ ነብሳ ቃል ኣተወት ቀጥታ ናብ ሻወር ብምኻድ እውን ተሓፃፂባ መዓልታ ብፅቡቕ መንፈስ ክትጅምር ምስ መሓዝታ ተቓፀረት መዓልትን እውን ብኣዝዩ ደስ ዝብል መንፈስ ይሕለፍኦ ሶልያና ድሕሪ ክንደይ ምፍሓኽ ኣደልዲላ ክትረግፅ ጀመረት እቲ ድሕሪ ሕሩይ ዝጸልመተ ፈጻሚኡ ዝልውጥ ዘይመስል ዝነበረ ህይወታ ናብ ናይ ቀደሙ ክምለስ ተፈለጣ ንኣምላኽካ ከምዚ ክትብል ጀመረት ኣመስገነት እውን ተመስገን ኣምላኸይ ነዚ ዘብቃዕኻኒ ኩሉ ግዜ ኣብ ጉዕዞ ህይወተይ ክወድቕ ክትስእ ንቡር እዩ ኣነ እውን ዝወደቅክዎ ከይተረፍኩ ናብዚ ኩሉ ግዜ ክበፅሖ ዝደሊ ዕላማይ ንኽበፅሕ ካልኣይ ዕድል ስለ ዝኸፈትካለይ ኣዝየ የመስግነካ ክብሪ ምስጋና ንልኡለዋይ እግዚኣብሔር ኣምላኽ ይኹን ክንደይ በለት ኣመስጊና ብትግሃት ህይወታን ህይወት ስድራን ንምልዋጥ ተበገሰት ባርኮራት ቤተሰብ ፈቲኹምዋ ክኮኑ በዓልቲ ሙሉእ ተስፋዬ ዝነበረት ልቢ ወለድ ኣብዚ ተፈፂማላ ካልእ መዓልቲ ብካልእ ትሕዝቶ እስካብ ዝመፀኩም ሰናይ ወሰላም